ሩት እታ መጀመርያ ምዕራፍ ከነንብባ ኢና። ሎመዓልቲ እግዚኣብሔር ሂብና ዘሎ ርእስቲ፣ ሩት ግና ምስኣ ተጸግዐት። ኣሜን። ሩት ግና ምስኣ ጠበቐት። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ክርስቶስ ስም ንባርኸካ ኣለና። ሎሚ ድማ እግዚኣብሔር ኣምላኸ ብቓልካ ጌርካ ክትምሃረና፣ ቃል ተዛረብ እሞ ወደይ ይፍወስ ከም ተባህለ፣ ንኹላህና ዝኸውን ፈውሲ ኣለካ እሞ እግዚኣብሔር ኣቦ ብክርስቶስ ኢየሱስ ቃልካ ክትዛረበና ንጽሊ ኣለና። እግዚኣብሔር ኣምላኸ ጽቡቕና ሰናይና ትፈቱ ኣምላኽ፣ ምንጪ ናይ ኩሉ ጽቡቕ፣ ምንጪ ናይ ኩሉ ፍጥረት፣ ምንጪ ድማ ናይ ኩሉ ብርሃን፣ ምንጪ ናይ ኩሉ ሓቂ ንስኻ ኢኻ እሞ፣ እግዚኣብሔር ካብቲ መወዳእታ ዘይብሉ ምንጪኻ ሎሚ ድማ ኣብ ነፍሲ ወከፍና ክተፍስስ፣ ተስፋ ዝቖረጸት ነፍሲ ተስፋኣ ክሕደስ፣ ኦሮማይ ዝበለት እግዚኣብሔር ኣቦ ጅማሬ ክኾነላ፣ በዚ ረፍዲ እዚ ብክርስቶስ ኢየሱስ ንዓኻ ኣእዳውና ኣልዒልና ንጽሊ ኣለና። ብጎይታ ብኢየሱስ ክርስቶስ ስም እግዚኣብሔር ኣቦይ ብርሃን ክንከውን፣ ጨው ክንከውን ኢኻ ጸዊዕኻና እሞ፣ ከምቲ ንስኻ እትደልየና ኮይንና ምእንቲ ክንርከብሲ፣ ብክርስቶስ ኢየሱስ ክትረድኣና ንጽሊ ኣለና። ኣብ ቅድሜኻ ደው ምባል ምእንቲ ትብዓት ክንረክብ፣ ንምጽኣትካ ድልዋት ኮይንና ንኻልኦት ድማ ከነዳሉ፣ ንርእስና ኣምሊጥና ድማ እግዚኣብሔር ኣቦ ንብዙሓት መምለጥቲ ምእንቲ ክንከውን፣ ንርእስና ደይብና ድማ ንብዙሓት እግዚኣብሔር ነደይብ ሰባት ክንከውን፣ ብክርስቶስ ኢየሱስ ሎሚ ክትረድኣና ይጽሊ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር ንስኑፍ ሓይሊ ትዕጥቕ ኣምላኽ ንስኻ ኢኻ እሞ፣ እግዚኣብሔር ኣብ ስንፍናና ኣቲኻ ብርትዐ ክትውስኸልና ብክርስቶስ ኢየሱስ እጽሊ ኣለኹ። ብጎይታ ብኢየሱስ ክርስቶስ ስም እግዚኣብሔር ዝበደልናዮ ነገር እኳ ቅድሜኻ እንድሕር ደኣ ኣልዩ፣ ወመንፈስ ቅዱስ ዘሕዘናካ ነገር እንተልዩ፣ ብክርስቶስ ኢየሱስ ደም ሎሚ እግዚኣብሔር ክትሓጽብ እጽሊ ኣለኹ። ብኢየሱስ ክርስቶስ ስም ከምቲ ዝመጻናዮ ምእንቲ ከይንምለስ፣ እግዚኣብሔር ኣቦ ብክርስቶስ ኢየሱስ የሐዲስካ ከም ንስሪ ካብ ስፍራ እዚ ከተውጻና ብክርስቶስ ኢየሱስ እጽሊ። ኣብ ቤትና ኣመንቲ፣ እግዚኣብሔር ኣብ ስራሕና ኣመንቲ፣ ኣብ ትምህርትና ድማ ኣመንቲ፣ ኣብ ንኸዶ ዘበለ ኩሉ ስፍራ እግዚኣብሔር ኣመንቲ፣ ኣብ ጎረባብቲ ኣመንቲ ኮይንና ምእንቲ ክንርከብ ብክርስቶስ ኢየሱስ ክትረድኣና ንጽሊ ኣለና። ብጌታ ብኢየሱስ ክርስቶስ ስም ንስኻ ልቢ ኢኻ ትርኢ። ልብና ጥዕዮ። ብጎይታ ብኢየሱስ ክርስቶስ ስም ስለ ስምካን ስለ ጽድቅኻን ኢልካ ኩሉ ምኽሪ ጸልማት፣ ንቓልካ ዝቃወም ሓይሊ ጉልበት ጸልማት ስበሮ። በኢየሱስ ክርስቶስ ስም ኣሜን። ኮፍ በሉ። ጎይታ ብርኽ ኣብልኩም። ኢየሱስ ጎይታ እዩ። ኣሜን። ጎይታ የሱስ ይባረክ። እዚ ቃል እዚ ኩላህና እንፈልጦ እዩ። መጽሓፍ ሩት ኣብ መጽሓፍ ቅዱስ ብስም ደቂ ኣንስትዮ ዝተጻሕፈ መጽሓፍ ክልተ እየን ዘለዋ። እሳ እዛ ሕጂ ንሪኣ ዘለና ሩት እያ፣ እታ ካልኣይቲ ድማ ኣስቴር እያ። ሩት እንተሪእናያ ኣብ ማቴዎስ ቀዳማይ ምዕራፍ እንድሕር ደኣ ኸይድና፣ ኣብቲ ሰንሰለት ዘርኢ ናይ ጎይታና የሱስ ክርስቶስ ካብ ተሰርዓ ደቂ ኣንስትዮ ሓንቲ እያ። ኣብኡ እንድሕር ኢልና ኣርባዕተ ደቂ ኣንስትዮ ተሰሪዐን ኣለዋ። እታ ሓንቲ ማርያም ኣደና ጎይታና የሱስ ክርስቶስ ክትውን ከላ፣ እተን ሰለስተ ግን ካብ ኣህዛብ፣ ካብ ህዝቢ ኣምላኽ ዘይኮና ዝተጸውዓ ሰለስተ እየን። ሽመን ተጻሒፉ ኣሎ። እታ ሓንቲ ረሃብ ኣመንዝራ ዝብላ ቃል ኣምላኽ ኣብ ያሪኮ ትቕመጥ ዝነበረት ክትኮን ከላ፣ እታ ሓንቲ ድማ ይሁዳ ዝወለደላ ንፋርስ ዝወለደት ትማር ትበሃል። እዚኣ ድማ ሩት ማለት እዩ። እዚአን ኣብቲ ናይ ጎይታና የሱስ ክርስቶስ ዘርኢ ሽም ሰበይቲ እኳ ዘይኣቱ ክነሱሲ፣ እተን ኣርባዕተ ኣትየን ዘለዋ፣ እተን ሰለስተ፣ እዚኣ ካብኣተን ሓንቲ እያ። እታ ታሪኽ ሓጻር እያ። ብጣዕሚ ናይዞም መጽሓፍ ቅዱስ ዘጽንዑ ክዛረቡ ከለዉ ኣዝያ ዝተገርም ስቶሪ እዮም ዝብሉዋ፣ ደስ ትብል ታሪኽ እዮም ዝብሉዋ። ክንሪኦ ከለና ብዘበነ መሳፍንቲ ይብለና ኣሎ። ቅድም እቲ ዘበን ክንሪኦ ኣለና ማለት እዩ። ልዕሊ ኩሉ ንሕና ድማ ከም ክርስትያናት ክንሪኦ ዘለና ዘበንና ከነለሊ ኣለና። ኣብቲ ዘለናዮ ዘበን፣ ዘበን ናይ በዓል ኣብርሃም ንዕልል ኢና፣ ዘበን ሙሴ ንዕልል ኢና፣ ዘበን ካልኦት ዝሓለፉ መጽሓፍ ቅዱስ ዘለዉ ኩሉ ንዕልል ኢና፣ ብሕሉፍ ማለት እዩ። ቀንዲ ግን ክንሪኦ ዘለና ዘበንና ኸ ከመይ ይመስል ኣሎ ምባል እዩ። ዘበንካ ምስ ፈለጥካ ኢኻ እቲ ምድላውካ ድማ እንታይ ዝኸውን ዝዓቢ ማለት እዩ። ዘበንና ከነለሊ ይግባኣና። እምበኣር ዘበነ መሳፍንቲ እዚ እያሱ ናብታ ምድሪ ክወርስዋ ዝግብኦም መዓርን ጸባን እትውሕዝ ምድሪ ምስ ኣእተዎም ንእስራኤላውያን፣ ሽዑ ሓድሽ ወለዶ ንእግዚኣብሔር ዘይእዘዝ ወለዶ ተወለዱ ማለት እዩ። እቲ እግዚኣብሔር ዝገበሮ ብዓይኖም ዘይረኣዩ፣ ብታሪኽ ሰሚዖም እዮም፣ ግናኸ ዘይረኣዩ። ሕጂ ካብ እግዚኣብሔር እንታይ ክገብሩ ጀሚሮም? ኣብ ክንዲ ንእግዚኣብሔር ምግልጋልሲ፣ ኣምላኽ ኣሞራውያን፣ ነቶም ኣብ ከባቢኦም ዘሎ ኣማልኽቲ ከምልኹ ከገልግሉ ጀመሩ። ኣዝዩ ክፉእ ሓጢኣት ዝመልኦ ዘበን ነይሩ። ልክዕ እንታይ ይመስል? ዘበን ኖህ ወይ ድማ ሳልሳይ ክንሪኦ ከለና እዚ ዘለናዮ ዘበን ይመስል ማለት እዩ። ንእግዚኣብሔር ምግልጋልሲ በቃ ዝተናዕቀሉ ዘበን። ንምንታይ ደኣ? ንኻልኦት ኣማልኽቲ፣ ንዓና ሕጂ እንታይ እሞ ኣማልኽቲ ተልካ ቲቪ ንባዕላ ኣምላኽ እያ። ፌስቡክ ንባዕሉ እንታይ እዩ? ኣምላኽ እዩ። ኢንተርነት ንባዕሉ ኣምላኽ እዩ ማለት እዩ። ኣብኡ ክንኣቱ ኢና ቀስ ኢልና ማለት ተረድእዎ። ስለዚ ኣብ ዘበን እዚ እንታይ ይብለና? ኣብ እስራኤል ንጉስ ስለ ዘይነበረ ሰብ ቅኑዕ ኮይኑ ተራእዮ እንታይ ይገብር ነበረ ይብለና? ይገብር ነበረ ይብለና። ቅኑዕ ተራእዮ። ኣብዛ ቸርች እዚኣ ሕሰቡ። ኩላና ቅኑዕ ዝመሰለና እንንገብር ስርዓት መጸ ኣብዚ ቸርች? ወይ ድማ ኣብዚ ጽርግያ ክንከይድ ከለና ቅኑዕ ዝመሰለካ እንተትኸይድ፣ ትራፊክ እንዳጠሓልካ፣ ግሪን እንዳጠሓልካ እንተትኸይድ እንታይ ምኾነ? ብሓንቲ ሰዓት ሲ ኬያስ ምኾነ ማለት እዩ። ዕግርግር ምኾነ ማለት እዩ። ልክዕ ኣብ ዘበን እዚ ድማ ከምኡ እዩ ነይሩ። ኣዝዩ ክፉእ። እቶም ሰባት ድማ ዝገርመኩም፣ እቲ ባህሪ ሕጂ ምስዚ ናይዚ ዘበን እዚ ከነመዛዝኖ እንድሕር ደኣ ኮይንና፣ ልክዕ እግዚኣብሔር ሓጢኣት ምስ ገበሩ ብጥሜት ይቐጽዖም ነበረ። ልዕሊ ኩሉ ድማ ብምንታይ ይቐጽዖም ነይሩ መስለኩም? ካብቶም ኣብ ከባቢኦም ዘለዉ ነገስታት እንዳምጸ ይቐጽዖም ነይሩ። 11 ግዜ ፈረድትን መሳፍንትን ኣተሲኡሎም። እንታይ ይብለና? እግዚኣብሔር ድማ ብሚድያማውያን ገይሩ ንእስራኤል ቀጽዖም ምስ በለና፣ ኣብ ቅድሚ እግዚኣብሔር ድማ ተማህለሉ። እግዚኣብሔር ድማ ዘድሕኖም ነቢ ሰደደሎም፣ ዘድሕኖም መስፍን ሰደደሎም ይብለና። 11 ሰባት ሰዲድሎም ንስሓ ኣትዉ። እቲ ዝገዝእ ዝነበረ፣ ዝፈርዶም ዝነበረ፣ ናብ ኣምላኽ ዘርእዮም ዝነበረ ሰብ ምስ ሞተ፣ ኣብኣ ከለዉ እንታይ ይኾኑ? ግምጥል ኢሎም ናብታ ዝነበርዋ ይምለሱ። ናይ ዘበን ዝረእይዎ፣ ትገብር ሓጢኣት ንስሓ ትኣቱ፣ ትገብር ሓጢኣት ንስሓ ትኣቱ። ከምኡ ይመስል፣ እቲ ዘበን ይመሳሰል እዩ። ምሳይ ኣለኹም ዶ? ፎሎ ግበሩኒ። ሕጂ እግዚኣብሔር 11 ፈረድትን መሳፍንትን ኣተንሲኡሎም። ነቢያት ድማ ብጎኒ ድማ ይሰደሎም ነይሩ። ግደፉ፣ ነቲ ካብ ግብፂ ዘውፀኩም እግዚኣብሔር ትብድልዎ ኣለኹም እንዳበለ ይዛረብዎም ነበሩ። እቲ ዘበን እቲ ሕጂ ነዚ እዩ ዝመስል ነይሩ። ምሳይ ኣለኹም ዶ? ረእይዎ። ዘበን መሳፍንቲ ክብለና ኣሎ፣ ከምዚ ዓይነት ዘበን። ኣብታ ምድሪ ንመቕጻዕቲ እንታይ መጺኡ? ጥሜት። ኣሞራውያን ጥራይ፣ ሞኣባውያን ጥራይ 18 ዓመት ንእስራኤል ገዚኦሞም ማለት እዩ። እዚ ሰብኣይ እዚ ሙቭ ዝገብረሉ ዘሎ ቦታ ማለት እዩ። ሕጂ ኣቢሜሌክ ዝበሃል ሰብኣይ፣ እዚ ሕጂ ንሪኦ ዘለና ሰብኣይ ማለት እዩ። ሰበይቱን ክልተ ደቁን ሒዙ ካበይ? ካብ ቤትልሔም ይሁዳ ናበይ ኸይዱ? ናብ ሞኣብ ዝበሃል ምድሪ ኸይዱ። Which is ዝዓበየ ውሳኔ ኣብ ህይወት ጌጋ ዝገበሮ። ኣለኹም ዶ ምሳይ? ትውስኖ ነገር ናትካ ዴስቲኔሽን እዩ ዘፍልጠካ። ካብ ምንታይ ዝኸይድ ዘሎ? ካብ እስራኤል፣ ካብ ምድሪ ይሁዳ ናብ ሞኣባውያን። እግዚኣብሔር ክኸድዎም ዘይተፈቀደሉ ምድሪ። ናብኡ ገጾም ዝኸዱ ንእስራኤላውያን ዘይፍቀዶም። እቲ ኤርያ ናይቲ ሞኣባውያንስ ብጣዕሚ ብምንታይ ዝኾነ? ብኣጋንንቲ ዝተታሕዘ። ንደቆም ንህፃናት ነቲ ኣምላኾም ዝስውኡ ሰባት ናብኡ ይኸዱ። ቀዳማይ ነገር ክንርኢ ዘለና፣ እዚ ሰብኣይ ኣቢሜሌክ ሽሙ። ትርጉም ናይታ ሽም እንታይ ይመስለኩም? እግዚኣብሔር ንጉሰይ እዩ። ምሳይ ኣለኹም ዶ? እግዚኣብሔር እንታይ? ንጉሰይ እዩ። እዩ ሽሙ። ሽም ይመርሕ እዩ። ሓቀይ ዶ? ኣብ እስራኤላውያን ሽም ዓቢ ትርጉም ኣለዎ። ዋላ ኣብ ዓድና ከማን ርኢ እንተቢልና ትርጉም ኣለዎ ማለት እዩ። ኣብ እስራኤል ሽም ክወጽእ ከሎ ብደይ ትርጉም ኣይወጽእን። ንደቂ ያዕቆብ እንድሕር ደኣ ርኢኹሞ፣ ካብ ኩሎም፣ ካብ ሮቤል ጀሚርካ፣ በዓል ይሁዳ፣ ንዮሴፍ፣ ንቢንያም፣ ኩሎም፣ ዋላ እታ ንኤሊ ሰይቲ ወዱ ዝነበረት ከማን ክትሓርስ ከላ ኢካቦድ ዝበለቶ፣ ኩሉ ትርጉም ኣለዎ ሽም ማለት እዩ። እዚ ሰብኣይ ኸዓ እግዚኣብሔር ንጉሰይ እዩ ሽሙ። ደሓር ከኣ ካብ ቤትልሔም ይሁዳ እዩ ናበይ ዝኸይድ ዘሎ? ናብ ሞኣብ ይኸይድ ኣሎ ማለት እዩ። ቤትልሔም ከኣ እንታይ ማለት እዩ? ቤት እንጀራ። ዋይ፣ ጠምዩ እኮ እዩ ዝኸይድ ዘሎ። ካብ ቤት እንጀራስ ናበይ ይኸይድ ኣሎ? ጠምዩ። ንቤት እንጀራ ገዲፉስ ናበይ ይኸይድ ኣሎ? ጽጋብ ደልዩስ ናብ ካልእ ዓለም ይኸይድ ኣሎ። ምሳይ ኣለኹም ዶ? ይሁዳ ማለት ከ እንታይ ማለት እዩ? ምስጋና። ካብ ቤት ምስጋና፣ ካብ ሃገር ምስጋና ኢኻ ዝወጽእ ዘሎ። ኣታ ኣለኹም ዲኹም ምሳይ? ይርዳእኩም ደሎ? ሓንቲ ውሳኔ እያ እዚኣ ግን ገይራቶ። እቶም ህዝቡ ኣብ ቤትልሔም ይሁዳ ዘለዉ ናቱ ዓሌት ኩሎም ኣብቲ ዓዲ እዮም ዘለዉ። ንሱ ጥራይ ንጽል ኢሉ ዝኸይድ ዘሎ። ንጽል ኢልካ ምኻድ ኣብ መንፈሳውነት ድማ ዳንጀረስ። ምሳይ ኣለኹም ዶ? ካብ ኣብ ቤት ኣምላኽ ምኽሪ ምርካብ ወይ ድማ ኣብ ቤት ኣምላኽ ምርዋይ ምጽጋብ፣ ኣብ ካልእ ክትረዊ እንተሓሲብካ ጠፊእኻ። ኣለኹም ምሳይ ኣለኹም ዶ? ስራሕ ክዕግበካ ኢልካ ድሕሪ ትሓስብ ኣለኻ ኮንካ ጠፊእኻ። ገንዘብ ክዕግበካ ኢልካ ትሓስብ ኣለኻ፣ ጠፊእኻ። ናብ ሞኣብ ገጽካ ክትከይድ ተለጀሚርካ ጠፊእኻ ማለት እዩ። ትርጉሙ እሱ እዩ እዚ። ርኢኹም ኣለኹም? ካብ ናይ ኣምላኽ ሰብ ምምኻር፣ ምስ ኣብ ደገ ዘሎ ሰብ ክትማኸር፣ ኣብ ሞኣብ ዘሎ ሰብ ክትማኸር ተደሊኻ ጠፊእኻ። ውሳኔ፣ ሲምፕል ውሳኔ ርእይዋ። ሲምፕል ውሳኔ ኣብ ህይወቱ እንታይ ኸ? ኩላ ነገር ኣብ ህይወቱ ለዊጣታ። ካብ መንግስቲ ኣምላኽ ካብታ ዝነበራ እግዚኣብሔር ህዝቢ ኣምላኽ ተፈልዩ ስለ ዝኸደ፣ ስለ ዝወሰነ ነገራት ኩሉ ተበላሽዎ። ናበይ ኸይዱ ኸ ንብል ኣለና? ምሳይ ኣለኹም ዶ? ናብ ሞኣብ። ኖህ ዝከረና ዶ? ኣብርሃምን ሎጥን ኣብ ዘፍጥረት 13 ጓሶት ናይ ኣብርሃምን ናይ ሎጥን ክበኣሱ ከለዉ የሕዋት እዮም ከኣ። ኣብርሃም ናይ ኣምላኽ ሰብ ብሩኽ እንድዩ፣ ኣንታ ሎጥ ሓወይ፣ ንሕና ክልቴና ኣሕዋት ኢና። እዛ ምድሪ ድማ ጸቢባትና። እዞም ጓሶት ድማ ትርእዮም ኣለኻ በኣሲ ኮይኑ። ንስኻ ናብ ደለኻዮ ምረጽ ምስ በሎስ እንታይ መረጽ ይብለና? ከምዚ ኢሉ ተጠመተሲ ጎሞራ እንታይ ኮይና ሪእዋ? ሰዶም ጎሞራ እንታይ ኮይና ሪእዋ? እቲ ናይ ዮርዳኖስ ማይሲ ግሪን ኣሪእዎሲ እንታይ ይብለና? ቃል ኣምላኽ ክዛረብ ከሎ ሎጥ ድማ እታ ምድርስ ከም ገነት እግዚኣብሔር ነበረት እሞ፣ ከም ናይ ግብፂ ምድሪ ነበረት እሞ ንዓ መረፀ ይብለና። ኣብ ጎሞራ ግን እንታይ፣ ሰዶም ጎሞራ ግን እንታይ ነይሩ? ብድሕሪኡ ንሪኢ ኢና ከመይ ኢሉ ከም ዝጠፍአ። ሕጂ ምርጫኻ፣ ኣቱም ሰባት ምርጫና ንፍለጥ። ኣመራርፃና ክነፅብቕ ይግባኣና እዩ። ኣብዚ ምድሪ እዚ፣ ኣብዚ ዘለናዮ ብፍላይ፣ ኣብዚ ዘበን ዘለናዮ ንመርፆ ነገር ፍለጥ። ምናልባት ፅቡቅ ኮይኑ ክረኣየካ ይኽእል እዩ፣ ግና ጥፍኣት ኣብኡ ሞት ክህሉ ይኽእል እዩ። ኣቢሜሌክ ረእይዎ። ናብታ ምድሪ ንሞኣብ ምስ ከደ ኩሉ ነገር እዩ ሉዝ ገይሩ። ኩሉ ነገር። ቸርች ድማ ርእይዋ፣ ንቸርች ኸኣ ርእይዋ። ቸርች ካብዚ ቃል ኣምላኽ ዝመጽእ ነገር እንተ ተጸብያ፣ ካብ ዓለም ክትልቃሕ እንተ ጀሚራ ጥፍኣት ትመጽእ። ካብ ሞኣብ ክትልቃሕ እንተ ጀሚራ ክትጠፍእ ትጅምር። ምሳይ ኣለኹም ዶ? በቃ ንቸርች ከነምስሎ ከምኡ ዘረባታት ኣሎ። ሓደ ሓደ ግዜ ክትሰምዖ ከለኻ፣ ብፍላይ ኣብዞም ጸዓዱ ክትሪኦ ከለኻ፣ ዓለም ቤት ገይራሃና ሓደ ነገር ከነጸባብቆ ኣለና። ኣብዚ ገለ ዴኮሬሽን ክንገብር ኣለና። ጽቡቕ ነገር ንዓለም ብዝሕቦም እቶም ቆልዑ ክስሓቡልና። እዚ እንታይ ካበይ ካብ ናይ ሞኣብ ኣተሓሳስባ እዩ። በዚ እዩ ዝስሓብ፣ ብወንጌል እዩ ሰብ ዝስሓብ። ኣንታ ኣሜን በሉ። ኢየሱስ ጎይታ እዩ። ሓቀይ እንዴ? ወንጌል በቃ ወንጌል እዩ ሰብ ዝስሕቦ። ስለዚ እዚ ሰብ እዚ ውሳኔ እንታይ ገይራቶ? ሲምፕል ውሳኔ ህይወቱ ካብ ህዝቡ ስለተፈለየ፣ ሰይጣን ድማ ፈሊዩ ቀትለካ እዩ ዝደሊ። ካብ ሕብረት ክፈልየካ ደሊ። ክትጠፊእኻ ንበይኑ ግልል ኣቢሉ ከጥፍኣካ እዩ ዝደሊ። እዚ ሰብ ድማ ካብ ህዝቡ ፍልይ ኣቢሉ ናብ ሞኣብ ወሲድዎ። ሞኣብ ከ እንታይ ዓይነት ህዝቢ እዮም ነይሮም እንተ ኢልና፣ ዋ ሰዓት እንተዛረብና ብዛዕባ ሞኣብ፣ ቀዳማይ እቲ ዓሌት ካብ መን መጺኡ? እታ በኹሪ ሰይቲ ሎጥ ዝወለደቶ። እቲ መጀመርያ ምስ ወለደቶ ሞኣብ ኢላቶ፣ እሱ ኸኣ ዘርኢ ናይ ሞኣባውያን ኮይኑ ተሪፉ። እዞም ሰባት እዚኦም ካብ ደይ ዋን ኣንጻር እስራኤል። በላቅ ዝበሃል ንጉስ ዝክርዎ ዶ? ንጠንቋሊ ኣምጺኡ ንህዝቢ እስራኤል ከርግም ምእንቲ ዝጸውዖም ናይ ሞኣባውያን እሳቶም እዮም። እተን ኣንስቲ ሞኣባውያን ድማ ንእስራኤል ኣብ ሸጢም ዝበሃል ቦታ ናብ ሓጢኣት፣ ናብ ኣማልኽተን ዝመርሕኦም እሳተን እየን። መስሓቲ ማለት እዩ። ሞኣብ ማለት መስሓቲ። ኣሽንኳይ ዶ ኣብ መሬቱ ከይድካ ክትነብር፣ ኣብ ገጹ ከይድካ ሲ ኣብ ርሑቕ ከለኻ እኳ የረኻኽበልካ። ሓቂ ድዩ? ምሳይ ኣለኹም ዶ? ግደፎ ከይድካ ኣብቲ ገጹ ማለት እዩ። ስለዚ እዞም ሞኣባውያን እዚኣቶም ኣዝዮም ኣብ ነህምያ 13 እንታይ ይብለና? ሞኣባውያን ንዘለኣለም ኣብ ቤት መቕደስ እግዚኣብሔር ከይኣትዉ። ኣለኹም ዶ ምሳይ? እዞም ዘርኢ እዚኦም ይኸይድዎም። በቃ እቲ ኣየሩስ ብምሉእ ተበላሸወ ኣየር። ብኣጋንንት ተታእዘ። ደሓር ግን ኣብ ሞኣብ ንምኻዱ ሲ፣ ህይወቱ ጥራይ ይኾኑ ሉዝ ገይሩ ሰብኣይ። እቶም ደቁ ድማ ትርፍ ምስ በሉ ሲ መን እዮም? ሞኣባውያን። ህዝቢ ኣምላኽ ክዋሰብዎ ዘይግባእ ህዝቢ እንታይ ገይሮም? ተዋሲቦም። ሉዝ። ንኣሚ ጥራይ ተሪፋ ከም ዝኣረገት ቸርች ኮይና፣ ንበይና ተሪፋ። ደቃ ኩሎም እንታይ ገይራቶም? ሉዝ ገይራቶም። ተባዕታይ ዝቐትል ህዝቢ። ሞኣብ ማለት ተባዕታይ ዝቐትል፣ ዘርኢ ዝቐትል ህዝቢ ማለት እዩ። ኣብ ቅድሚ እግዚኣብሔር ዝዕበ፣ ኣብ ኤርምያስ 48 ኣለኩም፣ ዝዕበ ዝለዓል ህዝቢ ናብዚኦም ከይዶም። ሕሰቡኒ፣ ሕሰቡ። ኣምላኽ ኣብ ዘይብሉ ሃዋሁ እንድሕር ደኣ ኸይድና፣ እዚ ከምዚ ዓይነት ንዓና ኸኣ ዘጋጥመና። ሪኹም? መንፈስ ኣምላኽ ዘይነፈሶ፣ ዕላል ናይ እግዚኣብሔር ዘይብሉ፣ ቃል ኣምላኽ ዘይንገረሉ ቦታ እንድሕር ደኣ ትውዕል ኣለኻ ኾንካ፣ ግድነት ኢኻ ኣብቲ ሞኣብ። ሕጂ ሞኣብ ናብቲ መሬት ክትከዱ ኾንኩም ብኣየር ጌርኩም ኣንኩም ዛረቡ። ኣብ ቤት ኣምላኽ ከለኻ ኣብ ሞኣብ ክትነብር ትኽእል ኢኻ። ምሳይ ኣለኹም ዶ? ኣታ ኣለኹም ድዮም? ኣንታ ንሰ፣ ንሰ፣ እወ ኣለና በሉኒ። እወ፣ ኣብ ቤት ኣምላኽ ከለና፣ ኣብዚ ከለና፣ ኣብ ሞኣብ ክንነብር ንኽእል ኢና። ሓሳብና ኣብዚኣ ኮፍ ኢልካ ከለኻ፣ ሓሳብካ ኣብ ሞኣብ። ናይ ሞኣብ ኣተሓሳስባ ክትሓስብ ትኽእል ኢኻ። ውሳኔ፣ ኣብ ክርስትና ውሳኔ እያ። ጭካኔ እያ። በቃ ጨኪንካ ክትውስን ኣለካ። ንሞኣብ ድማ ፎእ ክትብሎ ኣለካ። ከምታ እግዚኣብሔር ዝበለካ፣ ናብ ሞኣባውያን ገጽኩም ከይትኸዱ። ዘሮም ኩሉ ኣጥፍኡ ከማን ኢልዎም። እሶም ግን ስለ ዝገደፍዎም እዮም እንታይ ኮኑ? ዕንቅፋት ኮይኖሞም። እዚ ድማ ኣቢሜሌክ ድማ ካብ ናይ ይሁዳ ዘርኢ እኮ እዩ። ዋይ፣ ከመይ ተመርጸ ህዝቢ? ካብኦም ስታ ኸይዱ ናብቲ ዓዶም ማእኸል ከይዱ ሞት ረኺብዎ። ላዛ ናይ መልክዓታ ኮይኑ ጠፊኡ። እታ ቤት፣ እታ ስድራ ቤት ፈሪሳ ዓንያ። በቃ ድዋዋ ኢላ። በቃ ላዛስ ጠፊኡ እየ ድብለኩም ዘለኹ። ማራ በላ ንክትብል ከላ እኮ ቀሊል ነገር ይመስለና። ቀሊል መስለና ኣሎ ሓቂ። ኦሮማ ኢላ ተስፋ እንታይ ኮይና እያ? ስብርብርብርብር ኢላ። 10 ዓመት ዝኣክል እዮም ጸኒሖም ኣብታ ምድሪ። መዓስ ከም ዝሞቱ ዕለቶም ነቶም ደቃ በዓል ቤታን ኣይነግረናን እዩ። ሉዝ ከም ዝገበረቶም ንበይና ከም ዝተረፈት። ኢየሱስ ጎይታ እዩ። ራብዓይ፣ ነቲ ዝሓደገቶ ምድሪ እግዚኣብሔር ከም ዝበጽሖም እንጀራ ከም ዝሃቦም ድማ ሰምዐት። ብወረ እያ ሰሚዓ። ሕጂ ነስተብህል፣ እቲ ጥሜት ደምጸ መን እዩ ነይሩ ማለት እዩ? እስኪ እግዚኣብሔር በሉ ኩልኩም። ኣንታ ዓው ኢልኩም እግዚኣብሔር በሉ። እግዚኣብሔር ጥሜት የምጽእ፣ ጽጋብ ድማ የምጽእ። ኣሜን። ነታ ምድሪ እግዚኣብሔር ከም ዝበጽሓ እንጀራ ከም ዝሃቦም ድማ ሰምዐት። ስለዚ በቲ ዓቢ ስልጣኑ እግዚኣብሔር ናብታ ምድሪ ጥሜት ኣምጺኡ ነይሩ። ሕጂ ድማ እንታይ ኣምጺኡ ኣሎ? ራህዋ ኣምጺኡ ኣሎ። ቃል እግዚኣብሔር ክዛረብ ከሎ ኣብ ዘፍጥረት 27 ንኢሳቅ ከምቲ ኣብ ግዜ ኣብርሃም ዝነበረ ጥሜት ኣብታ ምድሪ ድማ ጥሜት ኮነ። ንስኻ ግና ኣብዛ ዘለኻያ ምድሪ ተቐመጥ፣ ናብ ግብጺ ገጽካ ከይትወርድ ኢልዎ እግዚኣብሔር። ጥሜት እዩ ኣብቲ ምድሪ ነይሩ። ኢሳቅ ግና ካብ ኣምላኽ እንታይ ተኣዚዙ? ኣብታ ተቐመጥ ዝበልኩኻ ቦታ ተቐመጥ ኢልዎ። ጥሜት ክነሱስ 100 ካዕበት የእተዎ ይብለና። ጥሜት ግና ነይሩ። እግዚኣብሔር ግን ተቐመጥ ኢልዎ። ህዝቢ ኣምላኽ ኣብቲ እግዚኣብሔር ተቐመጥ ዝበለካ ስፍራ ክትቅመጥ ኣለካ። በረኸት ድሕር ደኣ ክትበልዕ ኮንካ። ረእዩ ምሳይ ኣለኹም ዲኹም? ኣብቲ እግዚኣብሔር ዘቐመጠና ስፍራ። ሕጂ ምቕማጥ ብለኩም እቲ ፊዚካሊ እቲ ስጋ ይኹንኩን ዝዛረብ ዘለኹ ኣነ። ሓሳብካ እንከላይ እዩ፣ ልብኻ እንከላይ እዩ ደጠቓልል። ፊዚካል ኣይኮነን። ኣብ ቤት ኣምላኽ ምምላስ እሞ ከምቲ ናይቲ ንጉስ ዓንቶይ ዝረኣናዮ እዩ። ተረዲእኩም ኣሎ? ሓሳብካ፣ ልብኻ፣ ቀልብኻ ኩሉ ኣሎ ድዩ? እዚ ቃል ኣምላኽ ንዓና ዝብለና ዘሎ ሎም መዓልቲ። ኣብታ ኣነ ተቐመጥ ዝበልኩኻ ተቐመጥ፣ በረኸት ሒዘ ክመጸካ ከለኹ በረኸት ምእንቲ ክረኽበካ። ኣቢሜሌክ ናብ ሞኣብ ከይዱ፣ ኣብ እስራኤል ኣብ ቤትልሔም ይሁዳ እግዚኣብሔር እንጀራ ከምጽእ ከሎ ኣይነበረን። ብወረ ሰሚዕዎ። ኦረዲ ኸኣ እታ ፋሚሊ እንታይ ኮይና? 90% ኦረዲ እንታይ ኮይና? ዳመጅ ፈሪሳ እያ። ሓንቲ ናእሚ ኣረጊት ሰበይቲ በቃ ተሪፋ ዘላ። ሰሚዑ እሞ በቃ እተን ተሪፈን ዘለዋ ዕድመይሲ ከይደ ኣብ እስራኤል እንታይ ክገብር? ክበልዕ ምስ ህዝበይ ኮይኖም እንታይ ኢና ክገብር ደኣ? ውርደት እዩ ክምለስ ካልኣይ ግና ክኸይድ ኢላ። ክልተ ኣንስቲ ደቃ ነይረና። ሕጂ እቲ ሕምብርቲ ናይቲ መሰጅ ዝመጽእ ዘሎ። ኣነ ንዓደይ ገጸይ ክኸይድ እየ ኦሮማይ። ኣብዚ ደኣ ሰብኣይ የብለይ ደቂ የብለይ እንታይ ክገብር እየ? ምስ በለተን፣ ንሕና ድማ ካባኺ ኣይንተርፍን ኢና። ኖ፣ ኖ፣ ኪዳ ደኣ እስኽን ኣብ ቤት ስድራኽን እግዚኣብሔር ሰብኣይ ይሃብክን፣ ሓዳርክን ግበራ ምስ በለተን፣ ዓው ኢለን በኸያ። እታ ዓርበ ትበሃል ዓው ኢላ እናበኸየት ናበይ ትኸይድ ነይራ መሲልካ? ናብ ህዝባን ናብ ኣምላኻን ትኸይድ ነይራ። እንዳበኸየት እያ ግና እካ። እንዳበኸየት እኳ፣ ምሳኸ እንዳበለት ከላስ ናበይ ትኸይድ ግና? ሮንግ ወይ ትኸይድ። እታ ብርኽቲ ሩት ግና እናበኸየት ናብኣ እንታይ ገበረት? ተጸግዐት። እናበኸኻ ዶ ናብ ኣምላኽ ትጽጋዕ ኣለኻ? እዩ ትሕቶ ሎሚ። እናበኸኻ፣ እናተጣዓስካ፣ እናተነሳሕኻሲ ናብ ኣምላኽ ዶ ትጽጋዕ ኣለኻ? ወይስ ሮማይ እንዳበልካስ ናበይ ትኸይድ ከመልሽካ? ናብ ዘይውጻኣሉ ዓዘቕቲ። እቲኣ ልክዕ ናብ ህዝባ ናብ ኣምላኻ ንረዳእና ኣቱም ሰባት ምሳይ ኣቕልቡ ሎም መዓልቲ። ቃል ኣምላኽ ዝብሎ ኣሎ፣ ህዝብኺ ህዝበይ ክትብል ከላ ኣምላኽኪ ኣምላኸይ። ሕጂ ህዝቢ ክትቅይር ከለኻ ኣውቶማቲክ እንታይ ኣይደንቲቲ ናትካ ንመን ከም ተምልኽ ድማ ይቕየር እዩ ሽዑ። ኣብቲ ዘበን እቲ፣ እቲ ቀዳማይ ኪ ማለት እቲ ኣምላኽነትካ እዩ ማለት እዩ። እቶም ሞኣባውያን እቲ ኣምላኽ ኢሎም ዝስውሉ ደም ሰብ ደስይዎ ዝነበሩ ኣምላኾም እዩ ንዓኣቶም። ተረዲእኩም ኣሎ? እቶም ደቁ ከማን ነተን ሞኣባውያን ክምርዓዉ ከለዉ ስን ምናልባት እቲ ሰብኣይ ምስ መተ ርእሲ ናይታ ገዛ ስለ ዝመተ ሽዑ ሰበይቲ ኮንትሮል ክትገብሮ ምስ ሰኣነት ተላልዮሞ ንኾኑ ጽቡቓት መልክዕን በዓል ሩት ጽቡቕ ድያ ትኾን ሕጂ ክትስእላ ከለኻ ዋላ እቲ ፒክቸር ከለኻ። መልክዐኛ ጎርዞ መንእሰያት ይኾኑ። ምን ርእዮም ኣቢሎመን በቃ ኣትዮም ኣለዉ። ክኣትዉ ዘይግብኦም ኣቦኦም ምስ መተ ክኸውን ይኽእል እዩ። ይኽእል እየ ግን ዝብለኩም ዘለኹ ኣብቲ ቃል ስለ ዘየለ። ግን ክትግምቶ ትኽእል ኢኻ። ተረዲእኩም ኣሎ? ስለዚ እዛ ሞኣባዊት ሩት ግና ሓደ ነገር ተማሂራ ነይራ። ካብታ ዝኣረገት ሰበይቲ፣ ካብታ ዝኣረገት ቸርች ሓንቲ ነገር ጽቡቕ ተማሂራ ነይራ። ኣብቲ ገዛሲ ኣምላኽ ኣብርሃም፣ ኣምላኽ ኢሳቅ፣ ኣምላኽ ያዕቆብ ከም ዝምለኽ ገለ ኢቫንጀላይዝ ተገይርዋ ነይሩ እዩ። ገለ ተዘሪእላ ነይሩ እዩ። ምናልባት ካብ ናእሚ ከማን ተዘሪእልዋ ኢለ እየ ዝኣምን ኣነ። ሕጂ ሪኢኹም እንታይ ኢላ? ክኸይድ እንታይ ትግበርኒ? ኣይትገድድኒ። ኣብ ዝሓደርክዮ ይሓድር። ውሳኔ ርእ። ንጎይታ ክትቅበል ከለኻ እዚኣ እያ እታ ውሳኔ። ኣብ ዝወዓልክዮ ድማ ይውዕል። ኣብ ዝሞትክዮ ድማ ይመውት። ህዝብኺ ህዝበይ፣ ኣምላኽኪ ድማ ኣምላኸይ። ኣይትገድድኒ ክምለስ ኢላታ በቃ። ምሳኺ እየ ዝኸይድ ኣነ። ብምንም ዓይነት ህዝበይ ኣይረኣየንን ዘሎ። እቲኣ እኮ ትኸይድ ኣላ፣ እንዳበኸየት ትኸይድ እኮ ኣላ። እቲኣ ግን ኖ፣ ኖ፣ ኣነ ምሳኺ እየ ኢላታ። ናእሚ ሽዑ ጥምት ኣቢላስ፣ ወይለ፣ እዛ ቆልዓ ጨኪና እያ ኢላ ምዝራብ ሓደገት ይብለና። ኣሜን። በረኸት ካብ ኣምላኽ ክትቅበል ትደሊ ዶ? እወ በሉታ። መን ከ ይደሊ? እወ። ኣጥቢቕካ ጽግዕ በል። በቃ ብኡ ኢና ንሕና ሕጂ ጎደሎ ደይመልኣልና። ዋላ ምድሓንና እውን ንጠራጠር ሰባት እኮ ማእኸል ክንህሉ ንኽእል ኢና ሕጂ። ሪኹም? ኣጥቢቕካ ምስ ቃል፣ ኣጥቢቕካ ምስ ክርስቶስ፣ ኣጥቢቕካ ምስ መንፈስ ኣምላኽ ክትረግብ ከለኻ ግን ድሕነትካ ርግጽ እንዳኾነ ከይድ ካልኣኻ በረኸትካ ክትቅበል ናይ ግድን እዩ። ሪኹም? ናይ ሩት ነገር ሞኣባዊት እያ። እውይ ጎደለታታ ተትርእይዎ ናይ ሩት። እውይ ከመይ ኢልካ እሞ ክትዛረበሉ? ሓደ ሞኣባዊት ማለት ክነግረኩም ኣብ ደቂ እስራኤላውያን ምስኣ ማይ ኣይትወርድን ኢኻ። እታ ኣብ ሩባ ነበረት ምስ ጎይታና የሱስ ክርስቶስ ትዕልል ነበረት፣ ማይ ሃብኒ ዝበለታ፣ ንስኻ ምሳና ዶ ሕብረት ኣለኩም? ከመይ ኢልካ ንዓይሲ፣ ንስኻ ኣይሁዳዊ ኩነ፣ ንስኻሲ ንዓይሲ ማይ ተስትየኒ ዝበለካ፣ እሳ ሳምራዊት እያ ከማን፣ እሳ ከማን፣ እሶም ካብቶም ሞኣባውያን እሶም ይቐርቡ። ንምንታይ? ዘሮም ተሓናፈጸ እምበር ናይ እስራኤል ዘርኢ እውን ኣለዎም። ስለምንታይ? እቲ ድኹዓቶ ጉድጓድ መን እዩ ነይሩ? ኣቦኦም እዩ ነይሩ። መን እዩ ኸ ነይሩ እሱ? ያዕቆብ እዩ ነይሩ። ካብ ያዕቆብ ዘርኢ እኮ እያ። ግና ተሓናፊጾም ስለ ዝኾኑ ሳምራውያን ይበሃሉ። ኣብ ቅድሚ እስራኤል ፍንፉናት እዮም። እስራኤላዊስ ኣይዘርን። ወይ ድማ ግብረ ሃዋርያት 10 ተሪእና ጴጥሮስ እንዳ ቀርሜሎስ ክኣቱ ከሎስ ኣነ ኣይሁዳዊ ምዃነይ ትፈልጥ ኢኻ። ኣብዛ ኣትየ ክበልዕ ክዛረበካ ከም ዘይግባኣኒ ትፈልጥ ኢኻ ኢልዎ። ኣብ ካንሸሎ ክኣቱስ ኣይግብኦን እዩ ነይሩ። ግን መንፈስ ኣምላኽ ኪድ ስለ ዝበለኒ እየ ኣትየ ኢልዎ። እዛ ሞኣባዊት እዚኣ እሞ ምስኣ ማይ ኣይወርድ ሰብ ከምዚ ክሪኣ ከሎ ነጸለአን ይሽፍና ኣላ እተን ይሁዳውያን። ማዕረ ክንድዚ ጎደሎ እዩ ነይርዋ። ካልኣይ ሰብኣይ ዘይብላ መበለት። እሱ ኸዓ ንርእሱ ውርደት እዩ ኣብቲ እዋን እቲ። ንርእሱ ዝኸኣለ። ካልኣይ ኸ ብድኽነት እንታይ ዝኾነት እታ ቤት? ጥዋሕ ዋሕ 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 ድሕሪት። ዚሮ በቃ። እዚ ኩሉ ጎደሎታት። እሳ ግን እንታይ ኢላ? ድኽነት ኣሜን ኢለ ቅበሎ። ምፍላይ ኣሜን ኢለ ቅበሎ። ጎደሎ መበለት ምዃነይ ኣሜን ኢለ ቅበሎ። ጥራይ ኣምላኽ እስራኤል ኣምላኸይ ይኹን ኢላ እያ መጺኣ። ኣታ ኣሜን በልዎ። ኢየሱስ ጎይታ እዩ። ካልእ ኸ እቲ ካልእ ዘርኢ ዝወስድ ነበረ ሰብኣይ እንታይ ኢልዋ? ውረሳ እስኻ ኢኻ ወራሲ ምስ ተባህለስ፣ ና፣ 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 ኣነ ዘርእይ ከባላሹ ይደልን እየ። ዘርእኻ ተባላሹ እያ ነይራ። ተተመሪኻ ዘርእኻ ተባላሹ። ውይ፣ ውይ፣ ኣታ ገርመኩም ደሎ። እዚ ኩሉ ጎደለታት ሒዛ እያ ንኣምላኽ እንታይ ኢላቶ? ጠቢቓቶ። ንኣምላኽ እስራኤል፣ ህዝብኺ ህዝበይ፣ ኣምላኽ ድማ ኣምላኸይ ኢላ። ውሳኔ ርእዩ። ኣብ ክርስትና ክትኣቱ ከለኻ እዚ ዓይነት ውሳኔ እዩ ዘድልየና ዘሎ ንዓና። ተጨኪንካ ከምዚ ኢልካ ፍረ ክትበልዕ ትብል። እንተ ተኣዘዝኩም ጣዕሚ እታ ምድሪ ድማ እንታይ ክትገብሩ ኢኹም? ክትበልዑ ኢኹም። ኣታ ኣሜን በሉ። ኢየሱስ ጎይታ እዩ። ኣሜን። ምርጫይ ኣምላኽ እስራኤል እዩ። እታ መዝሙር እቲኣ ነይራ ናይ በዓል ስስን። ምርጫይ ንሱ እዩ ንዘላለም። ኣይንበር ማለትና ኮይና ክንዝምሮ ኣለና። እዚ ተረዲእና ምርጫይ ዝኾነ ነገር ይምጻእ ኣብዛ ምድሪ ምርጫይ ኢየሱስ እዩ ንበል። ኣሜን። እዚ ምርጫ እዚ ስለ ዝበለት እያ እንታይ ኮይና? ተዓዊታ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። መጺኣ ድማ ሻድሻይ ቀሪበ ክውድእ። ትሕት ትሕት ኢላ ናብራኣ እንታይ ገበረት? ጀመረት። ኣብ ቤትልሔም ይሁዳ እትው ምስ በለትሲ ኣብ ግዜ እንታይ እዮም ኣትዮም? እስኪ ምሳይ ተሊኹም ኣብ ግዜ ዓጺድ። እስኪ ኣብ ግዜ ዓጺድ በሉ። ግዜ ዓጺድ የምጻልና እግዚኣብሔር። The right time እዮም መጺኦም። ኣብቲ እኽሊ ዝርከቦ ግዜ። ኣሜን። እዋይ ክጥዕም። ኣብ ግዜ ዓጺድ ስገም ዝዕጸደሉ ግዜ ማለት እዩ። መጺኣ ሩት፣ ፍንፍንቲ ሩት ካብ ክላል ዘርኢ ንግሆ ንሓማታ እንታይ ኢላታ? ከይደ እግዚኣብሔር ኣብ ዘገባገበለይ ግራት ከይደሲ እንታይ ኢላታ? ክቕርም ኢላታ። ምቕራም እንድዒ ማዕረ ክንደይ ሃገረሰብ ዝነበርኩም ሰባት እትፈልጥዎ፣ ኣብ ሃገረሰብ እቲ ዝሓሰረ ዝወደቐ ስራሕ እዩ። ኣነ ርእየ እየ፣ ብንእሽቶ ከለኹ ርእየ እየ። እቶም ዝቕርሙ ሰባት በቲ ወሰን ኮይኖም ክዳኖም ረሲሖም መሻክል ካብ ካልእ ቦታታት ዝመፁ ስደተኛታት እዮም። ብምድንጋፅ ከብድኻ እዮም ዝበልዑኻ። ሕጂ ምቕራም ማለት ክትቆርፅ ከለኻ፣ ንክትዓፅድ ከለኻ፣ እቲ ስገም፣ እቲ ሩዝ፣ እተን እኽሊ ሻብ ላዕሊ እየን ጥርጥር ኢለን ይወድቃ እየን፣ ምስ ነቐፀ ብፍላይ። ሕጂ እተን ኣብ መሬት ዝወድቃ ንዐን እዮም ዝቕርሙ፣ ደድሕሬኻ እናኸዱ። ኣለኹም ዶ? ኣብ ሃገረሰብ፣ ኣብ ምድርና ብፍላይ፣ ዋላ ኣብዞም ናይዞም እስራኤላውያን፣ እቲ ዝሓሰረ፣ ናይ ብሓቂ ዝሓሰረ ዘፈንፍን ስራሕ። ደሓርከ፣ ጻዕሩኸ፣ ጸሓይ ከይዓረበት ወጺኻ ንግሆ፣ ንግሆ ትበርቕ ከላ፣ ስጋዕ ምሸት፣ ዓይኒ ስጋዕ ድሕዚ ኢኻ ትጸንሕ ኣብኡ። ዝብላዕ በልካ፣ ገለ በልካ። በርከ ከመይ ኢኻ ክትበልዕ? ካብቲ ትቕርሞ ኢኻ ቆሎ ጌርካ ክትበልዕ። ከተጥሕኖ ከማን ግዜ የብልካን፣ ንሽዑ ምሸት የብልካን ድራር። ሕጂ ሞስሊ ከይበልዑ እዮም ዝሓድሩ። ነዚ ስራሕ እዚኣ ተተሓሒዛቶ። ኣታ ኣለኹም ዲኹም ምሳይ? ኣታ ምሳና ኣለኹም ኢኹም ኣታ? ኣታ፣ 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 ኣብ ቤት ኣምላኽ ንዓወል እውን ንዓ ክትበሃል ከለኻ እቲ ምቕራም ስራሕ ማለት እዩ። ትሕት ኢልካ። ትሕት እንተ ኢልካ እግዚኣብሔር ካብ ልዕል ደብለካ። ኣሜን ዶ? ኢየሱስ ጎይታ እዩ። ክትቅርም ጀሚራ። ረዩ፣ ኣብ ዘበን እዚ ድማ ንሕና ኣብ ቃል ኣምላኽ ኣብ ዩቱብ ተጻሕፈልካ ተሰብከ ጥራይ ክትሰምዕ ኣይኮንካ ተጸዊዕካ። ባዕልኻ ኣብቲ መጽሓፍ ኣቲኻ ክትቅርም። ኣንታ ኣለኹም ዶ? ይርዳእኩም ዶ? ባዕልኻ ክትቅርም፣ ከተጽንዖ፣ ክትምርምሮ፣ እንታይ ዝብል ዘሎ? ነቶም ካልኦት ኣይትስምዕዎ ማለት ኣይኮንኩን። ተወሳኺ ክትሰምዕ ትኽእል ኢኻ። ባዕልኻ ግን ቀርም። የሱስ ጎይታ እዩ። ሕጂ ረእይዎ፣ ክትቅርም ጀሚራ። ሙሉእ መዓልቲ ክትቅርም፣ ክትቅርም፣ ክትቅርም ትውዕል። ምሸት ከኣ ናብ ሓማታ እኽሊ ሒዛ ትኣቱ። ኣበይ ዳ ውዒልኪ? ትብላ። እንዳ በኣዝ ዝበሃል ሰብኣይ ኢላታ። የሱስ ጎይታ እዩ። ኣሜን። እቲ መጨረሻ ክብሎ ደልየ ዘለኹ፣ ኣብ ቅድሚ በኣዝ ድማ ሞገስ ረኸበት። እዚ በኣዝ ዝብል ሰብኣይ ዓሌቱ ካብ ናይ ይሁዳ ዓሌት ኮይኑ፣ ካብ ናይ ኣቢሜሌክ ዘመድ እዩ። ናይ ጎይታና የሱስ ክርስቶስ ዘርኢ ማለት እዩ። ናይ በዓል ንጉስ ዳዊት ዘርኢ ማለት እዩ። ኣብ ቅድሚ ብልጹግ ሰብኣይ ነንብባ እሞ እታ ሩት 2:1 ዘላ ኩላህና። ናእሚ ድማ በኣዝ ዝበሃል ሃብታም ስልጡን ሰብኣይ ካብ ዓሌት ኤሊሜሌክ ዘመድ ሰብኣያ ነበረ። ረእይዎ። እዚ ሰብኣይ እዚ ናብ ሞኣብ ከይዱ ድዩ በኣዝ? ኣብታ ምድሪ ኮፍ ኢሉ ነይሩ። ግን እንታይ ነይሩ ብለና? ሃብታምን ስልጡንን። እዚ ድኸለ ኣቢሜሌክ ድማ ቀረባ ዘመዱ ስለ ዝኾነ፣ ኣብቲ እዋን እቲ ሃብቲ ዝበሃል ሓደ ቤተሰብ ተኾንካ ካብቲ ግራት ኢኻ ትማቐል መሬት። The same chance እዩ ነይርዎ ከም ሰብኣይ ኮይኑ ክነብር ኣብቲ ዓዲ። እታ ውሳኔ ጥራሕ ፋሕ ኢላቶ። በኣዝ ዝበሃል ግና ምሳሌ ናይ ጎይታና የሱስ ክርስቶስ እየ ኢለ እየ ዘለኹ። ኣብዚ ልክዕ ክትቅርም ምስ ከደትሲ ኣብ ናይ መን ግራት ከይዳ? ኣብ ናቱ ግራት ከይዳ። ዘረቡ ካብ ኣፉ ዝወፅእ ቃል ድማ ኩሉ ቃል ኣምላኽ። ነቶም ሰራሕተኛ እኳ እንታይ ይብሎም? እቶም ዓጻዶ፣ "እግዚኣብሔር ምሳኻትኩም ይኹን፣ እግዚኣብሔር ይባርክኩም" ይብሎም። እዛ መበለት እዚኣ ዳ እንታይ ወይቲኣ ኢልዎ ነቲ ሓለቓ መዕየይ፣ እዚኣ ምስ ናእሚ ካብ ርሑቕ ሃገር ካብ ሞኣባውያን ዝመጸት ስደተኛ እያ ኢልዎ። ኣንቲ ብርኽቲ ኢልዋ፣ ምስዞም ናተይ ዓጻዶ ደድሕሪኦም ምኻድ ኣብ ድኾነ ኣብ ኩሉ ግራት ናተይሲ ምስኦም ኪዲ። ምስ ጠመኺ ድማ ካብቲ ጻሕሊ፣ ካብቲ ዕትሮ ማይ ምስኣቶም ስተይ ኢልዋ። ሞገስ ረእዩ፣ ሞገስ ረእዩ። እፈልጥ እየ ኸኣ ዝገበርክዮ ጽቡቕ ነገር ኢልዋ። እቲ ካልኣይ ክዛረበሉ ይደልን እየ። እታ ቀንዲ በላ ግን ኣብ ክንፊ ናይ እስራኤል ኣምላኽ ክትዕቆቢ ስለ ዝመጻኺ እግዚኣብሔር ይባርክ ኢልዋ። ኣታ፣ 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 ኣሜን በሉታ። ተረዲእኩም ኣሎ ዶ? ኣብ ክንፊ እቲ ናይ እስራኤል ኣምላኽ ክትዕቆቢ ስለ ዝመጻኺ ኢልዋ። በቃ መንገዲ ተኸፊቱ ሕጂ። ደሓር ከ ክዕድጋ ኣንታ የሱስ እኮ ይዓድግና። ኣሜን። ሞኣባዊት ሓጥእ ሰብሲ ኣብቲ ሶሳይቲ ተቐባልነት ዘይብላ ሓደ ስልጡን ሰብኣይ እንታይ ገይርዋ? ዓዲግዋ። ርስቱ ገይርዋ። ኢየሱስ ጎይታ እዩ። ንሕና ድማ ኣብ ፈቖዶ ሓጢኣት ተጨማሊቕና ዝነበርና፣ ሓደ ናይ ይሁዳ ኣንበሳ፣ ብዘርኢ ምስ እስራኤል ርክብ ዘይብልና ክነስናስ፣ እቲ ናይ ይሁዳ ኣንበሳ የሱስ ብደሙ ገይሩ እንታይ ገይርና? ተበጂና። በቃ ሩት ንዒ ኢልና። በቃ ኢየሱስ ጎይታ እዩ።